ምስ ተሰርሐ ማለት እዩ፣ ከምዚ ዝበልክያ ካብ በረኻ ኣኪብካ ብዝተፈላለየ ዕንጨይቲ ምስ ተሰርሐ ማለት እዩ። ገለ ካብቲ ሆይና ሆዮ ዝበሃል ዝነበረ። እስከ እታ ሓጉዙና እዚኣ ንእሽተይ። ሓጉዙና እዮም። ኣጆኹም ተሓጋጊዝና ኩላና ሆይና ሆዮ ክንብል ኢና። ሆየ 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 ሆየሲ ሆየሲ ሆየ ደሓን ተመለሲ ሆየ ሃንሰ መስቀለ ሆየ ደሓን ተቐልቀለ ሆየ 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 ሆየሲ ሆየሲ ደሓን ተመለሲ ሆየ ኣባ ኣብርሃም ዓጓ ሆየ ሆጎይ ተጎጓ ሆየ ኣባ ኣብርሃም ጢጡ ሆየ ሆጎይ ጠሪጡ ሆየ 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 ሆየ። እዚ ነይሩ ብለኩም። ኣዚና ነመስግን፣ የቐንየልና። መጀመርያ እንኳዕ ኣብቅዓና ናብዚ ክቡር ዕለት። ኣሜን። ኣራይ፣ ከምዚ ክንዘቦ ጸናሕና ማለት እዩ፣ እተን ጎራዙ ደቂ ኣንስትዮ ብወገነን እቲ ናይ ዝውደስ ዝነበረ፣ ከምኡ ድማ እዞም ኣጓብዝ ድማ እቲ ናይ ሆዮ ሆዮን ገለ ዝረስዕዎ ከዓ ነይሮም መስለኒ። ናይ ባቑሜን ምርሳዕ፣ ሓቂ ደ ሳሙኤል? ባቑሜን ምሕጻብ። ብወገን ብደርፊ ጌርካ ኸ ንስኻ ከመይ ትገልጾ? ወይ ድማ እቲ ኣብ መእተዊ ዘስማዕኻና ከማን ነይሩ ናይ ሃንሰ መስቀለ ዝብል ደርፍታት እሞ ንስኻ ከመይ እዩ ብዋጣኻ ጌርካ እንዳስማዕኻና? ዮሃንሰይ ቅዱሰይ ንዘለዓለም ንጉሰይ። ዮሃንሰይ ዝኣትዎ ኣብሪህዋ ንባይቶ። ንመስቀለይ ንመስቀለይ ድርብ ኮቦሮ ሓዛለይ። ንመስቀለይ ዝበልካኒ ሸዊት ክደና ሃበኒ። ንመስቀለይ ንመስቀለይ ድርብ ኮቦሮ ሓዛለይ። ህወ ንመስቀል ወለሎ ንሰብ እኳ ዝሕለሎ። ድርብ ኮቦሮ ሓዛለይ፣ ድርብ ኮቦሮ ሓዛለይ፣ ድርብ ኮቦሮ ሓዛለይ፣ ድርብ ኮቦሮ ሓዛለይ። ብጣዕሚ ጥዑም የብል ዘብል ድምፂ እዩ ዘለካ ተኽለ። በዚ ኣጋጣሚ እሞ ተኽለ ኸ እንታይ ትዝክር ወይ ድማ እንታይ ጦብላሕታ ኣለካ ኣብዚ ቅንያት እዚ? ኣብ በዓል መስቀል እኳ ኩሉ እየ ዝዝክር። ንኣሽትና ንገብሮ ኩሉ ሆየ ክንብል ከለና ማለት እዩ። በቃ ብፍሉይ እየ ዝዝክሮ። ሓራይ፣ ማሰኛ ይናቢ የማነ ናባኻ ክሰግር እየ። ብዛዕባ እዚ እነብዕሎ ወይ ድማ እንዝክሮ እነኽብሮ ዘለና በዓል መስቀል ማለት እዩ። ብዛዕባ እቲ ናይ ገልገለ መስቀል ወግዒ እስከ ገለ ክትብለና ንስኻ ከም ማሰኛ ኣብቲ ዓውዲ እቲ ብምህላውካ። ሓራይ ሳምሪ ሓብተይ፣ እንታይ እስኪ እዛ ወርሒ ኣጠቓልል ኣቢለስ ተስፋ ህዝቢ እያ፣ ብፍላይ ከዓ ተስፋ ሓረስታይ። ምኽንያቱ ኣብዛ ወርሒ እዚኣ ብዙሕ ውጥናት እዩ ድካየድ። ጻማ ጻዕሩ ዝግምተሉ፣ ናይ ጽባሕ ውጥኑ ዝሕንጽጸሉ ሓረስታይ እዚ ወርሒ እዚ እዩ። ከመይ ተይልክኒ፣ እቲ ድፍእ ክብል ዝኸረመ ሓረስታይ ኣብዚ ወርሒ እዚ እቶቱ ናበይ ገጹ ዝፈልጥ፣ ኣብ ጉምቦን ኣብ ሸዊትን በጺሑ ስለ ዘሎ። እዚ ጥራይ ዘይኮነ ኸኣ እቶቱ ፈሊጡ ተሓጽዮም ድጸንሑ ወይ ጓልና ንእሽተይ እያ እሞ ክንጸንሕ ኢና ኢሎም ናይ ነዊሕ ዓመታት ሕጸ ዝጸንሐ ወይ ከኣ ለዘበን ደኣ እንታይ ሒዝና ዝመርዓ ኣይንኣትዎን ተባሂሉ ሓዲኦም ተቋሪጹ ዝጸንሐ መርዓ ነዚ ወርሒ እዚ እኽልኻ ርኢኻ ትቖጽሮ። ካልእ እውን ሓደ ሃብታም ሓረስታይ ናይ ዓሚ እኽሊ ኣለዎ። ክሳብ እዛ ወርሒ እዚኣ እኽሊ ዝበሃል ኣይሸይጥን። ነዚ ጉምቦ እዚ ርእዩ እዩ እቲ ናይ ገዝኡ እኽሊ፣ ናይ ዓሚ እኽሊ ደውፅኦ ማለት እዩ። ምኽንያቱ ተኣማሚኑ ኣሎ ብቐለብ ዓመት። ናይ መርዓ ቆጸራ ኢለኪ እየ። ናይ ወፈራ፣ ናይ ዓጺድን ናይ ምእካብን ቆጸራ እውን ኣብዚ ወርሒ እዚ እዩ ዝቑጸር።